ሰላም ኣሕዋት፣ ኣብ ናይ ልምዓት ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሎሚ ቀዳም ቀብሪ መዕፀዊ ናይ ሜሪ ሓፍትና ክካየድ እዩ። ትማሊ ግን ጓለይ ነብሳ ክትቐትል ብኻምሻኣ ጌራ ሕክምና ምስ ኣተወት። ሽዑ ከስምዑኒ ገለ ጀሚሮም ማለት እዩ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ረማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ረማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። ሱ ይስኣን። ብምቕፃል ናይ ልምዓት ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል፣ ሕርር ክንብል ኣብ ቦታና ተረኺና መፂና ኣለና። ቅድና ቪድዮና ምንታይና ግን ነሻ ነዚ ሓድሽ ኣለኹም ንምንታይ እንታይ ትፅበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕፃል እዛ ቪድዮ እዚኣ ድማ ናብ ብዙሓት ሰባት ምንታይ ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከተኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመር ክኾነና ብዚኣ ንጀምር። ትፈልጡ ዶ ነዛ ቴሌፎን ክንጥቀም ርእስና ከም ዝነቕንኖ፣ ክንደይ ደኣክል ተፅዕኖ ኣብ ክሳድና ከም ዘምፅእ? ስጋብ 27 ኪሎ ግራም ክሳድና ክስከም ይግደድ። እዚ ድማ ኣብ ክሳድና ደምፅኦ ናይ ኣዕፅምትን ጭዋዳታትን ፀገም፣ ናይ ስነ መትኒ ፀገም፣ ናይ ባላንስ ፀገም፣ ናይ ምስትንፋስ ፀገም፣ ናይ ኣላይንመንት፣ ናይ ምንጋጋና ኣላይንመንት ፀገም የምፃልና። እዚ ሕጂ ሽዑን ሽዑን ስለ ዘይፍለጠና፣ ድምር ናይ ብዙሕ ግዜ ንጥቀመሉ ስለ ዝኾነ፣ ሃንደበት ገለ ነገር ድኾንና ኮይኑ ይስምዓና። ግን ፀገምና በየሎ ንሪኦ ኣለና። ኧረ በስመ ኣብ። ኣሕዋት፣ ንመጀመርያ ግዜ ይሰምዖ ኣለኹ። ስልኪ ክንጥቀም ከለና ሲ ከም ዝመቸወና ኢና ንኾን። ማለት እንድሕር ኣብ ታክሲ ገለ ተነይርካ መቸም ከምዚ ኢልካ ኣይትጥቀምን፣ ከምዚ ኢልካ ክትጥቀም ድንን ትብል። ስለዚ ከም ኩነታቱ እዩ። እስቲ ካብ ሎማዓንቲ ግን ብዝተኻእለና ዓቕሚ ደቂስና ንጠቐም ኣሕዋት ስልኪ። እዚኣ ኢና ደቂስና። ባባ፣ ኣንቲ ሓደ ሰብኣይ መፂኡ ነይሩ። እንታይ ኢልካ ኣታ? ኣቲ ተባይ ሰብኣይ መፂኡ ነይሩ። ኣይ፣ መን እዩ ዝመፅእ ኢሉ ንቆልዓ ዘረባ ሰሚዕኹምስ? ኣቲ ስርዓት ገይሩ፣ እዚ ቆልዓ እዚ ብዙሕ ሓሺ ይፈልጥ እዩ፣ ይነግረኪ ኣለኹ። ሲቕ ዝሓቀ ውፅያ ትተኳን። ባባ፣ ሕደ ከይትረፋ። ኣረ ገና ብሱብ ክድግድጓ እየ። ባባ፣ ሳለ እኳ ሓንቲ ጓል ዓርካ እኒኣትካ እኮ እያ። ኣታ ናብ ማን ድዩ ኣብ ዕዴኻ እቲ ጓል ደሪብካለ እታ ምትሩስ? ዋይ፣ ኣቲ ድኹም ኣይ ደሪብክለ ደሪበልኺ። በቃ ማዕረ ሓደ ብሓደ እኒና። ከምዚ ፅቡቕ፣ ከምዚ ፅቡቕ ማለት ነገራት፣ ከምዚ ማዕረ ክኾን ከሎ እዩ ፅቡቕ። ሓደ ንሓደ ገለ መለ ወይ ክልተ ንክልተ ገለ ክኾን ከሎ እምበር፣ ሓደ ብዜሮ ገለ ትኾን ተላ ትኸብድ እያ። ስለዚ ከምዚ ማዕርነት ዘለዎ ነገር ተንሰር። እዋይ መፀባበቒ ተዘይገይራ፣ ኣዳን ካብኣ ትሃድም ደደኒና። ፍሽኽታ ደርጊ ስኒ ኩሉ ምላ፣ ቅንፍዝ እንድያ ትመስል ቅምጥ ኢላ። የዒንታ ከም ዝፈልጦ ዘይሪኣ፣ ፈትሊ ዘይብላ ሽምዓ እየን ዝመስላ። እዛ ደርፊ ብተፃራሪ እዩ ዝገብራ ኣለኹ፣ ተትረዲእኩም። ሕንጉጉንዲ ክገዲ፣ ኣዳም ትህድም ግዲ፣ ኣይመፅእን ናብ ሰዓተይ፣ ናባኺ ፀላኢተይ፣ ንፍቕሪ ከቋርፆ፣ ተይለ ጀሚረ ድሮ። ሓይሊ ኣየር ናይ ኢትዮጵያ ንኣዶናይ ኣጠንቂቖሞ እዩ ዝብል ዘሎ ጋዜጠኛ ናይ ዘሓበሻ ማለት እዩ። ቅድሚኡ ግን እዚ ኩሉ ኣዶናይ ኣዶናይ ንብሎ ዝነበርና ፅባሕ እዩ ናይ መጠረሻ ውድድር፣ ፅባሕ ቀዳም ማለት እዩ። ብነጥቢ እሱ እዩ ዝመርሕ ነይሩ። ናይ ድያኑ ነገር ከ ኣሎ። ፅባሕ እዩ ሽልማት ክወሃብ ቀዳም ማለት እዩ። ተስፋ ገብር እታ መኪና ኣዶናይ ክዕወተላ ሽዑ ኩላትና ንሻቐሎ ዝነበርና ብሓንሳብ ክዕርፍ እዩ ማለት እዩ። ንእግረ መንገደይ ኣዶናይ ትማሊ ኣምባሳደር ናይ ሓደ ትካል ከም ዝኾነ ትማሊ ብመገዲ ፌስቡክ እውን ገሊፀ ነይረ። እዚ ሎሚ ተዘርጊሑ ዘሎ ዜና ናይ ሓይሊ ኣየር ናይ ኢትዮጵያ ንኣዶናይ መጠንቀቕታ ሂቦም ኣለዉ። ዝሃብዎ ምኽንያት ከዓ ኣብ ዝሓለፈ ሰሙን ትዝክሩ ተኾንኩም እቶም ሓይሊ ኣየር ናይ ኢትዮጵያ እቶም ወተሃደራት ኣዶናይ ዓዲሞሞ ነይሮም፣ ኣብኡ ከይዱ ነይሩ ማለት እዩ። ሕጂ እቲ ሓይሊ ኣየር ብዙሕ ነቐፌታ መፂዎ ማለት እዩ። ወተሃደራት ዝኣኽሉ ገለ ዝኣኽሉስ ሓደ ቲክቶከር ኣምፂኹምስ ሞቲቬሽን ወላ ክዛረብሲ ከመይ ገለ ኢሎም ነይሮም ማለት እዩ። ሕጂ እቶም ንኣዶናይ ዝዓደምዎ እቲ ሓይሊ ኣየር ስጉምቲ ክወስደሎም እዩ፣ ወይ ማእሰርቲ ወይ መቕፃዕቲ ዝኾነ ማለት እዩ። ንኣዶናይ ከዓ መጠንቀቕታ መፂዎ ኣሎ። ኣብኡ መፂስ ንወተሃደራት ዘይግባእ ዘረባ ተዛሪቡ እዮም ዝብሉ ዘለዉ። ኣብዚ እኳ ናይ ኣዶናይ ጉድለት ወላ ሓንቲ የለን፣ ባዕሎም እዮም ዓዲሞሞ። እንታይ እዩ ኢልዎም ሕጂ ገለ ካብቲ ዝበሎም፣ ሰግጡ ፈሙሱ ኢልዎም ማለት ሲ፣ ሓደ ወተሃደርስ ከምዚ ክግዛእ ኣለዎ፣ ወተሃደር ክእዘዝ ኣለዎ። ኣብ ትሕቲ ሕጊ እዩ። ወተሃደርስ ቀሊል ነገር ኣይኮነን። ስለዚ ንወተሃደራት ዘይኮን ዘረባ ተዛሪብካ ገለ ዝዓይነቱ እቲ ቪድዮ እውን እለዮ ገለ ኢሎሞ። ብዝኾነ እቲ ጉድለት የለን ማለት እዩ። ብሓፈሻ ግን፣ ኣብ መጨረሻ እንታይ ክብል ደሊ መጠንቀቕታ ጥራይ ኖርማል። ኣዶናይ ተዓዲሙ ይኸይድ፣ ወላ ሓንቲ ጉድለት የብሉን። ብዝኾነስ ንዕኡ ወላ ሓንቲ መጠንቀቕታ ዘውህቡስ የብሎምን። እንተደልዮም ከይዓደምዎ እዮም ስቕ ክብሉ ዘለዎም። ኣብ ዝተፈላለየ ቦታ እውን ዕድመ ይኸይድ እዩ ዘሎ። ብሓፈሻ ከቢድ እዩ ማለት ናይ ኢትዮጵያ ነገር ተጠፊእኩም። ወላ እቶም ካልኦት ቲክቶከራት እውን ክሕስዱኻ ይኽእሉ። በይንኻ እንተ ደኣ ጸብለል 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 ትብል ኣለኻ ኮንካ፣ ምዕብላል ትርኢ እንተኾንካስ መቸም ቀሊል ነገር ከም ዘይኮነ ጥንቃቐ ከም ዝሓትት ኣይጠፍኣኩምን እዩ። ተስፋ ገብር ድሕርታ ሽልማት ካናዳ በጺሑ ወይ ኣብ ካልእ ሃገራት ቫኬሽን እዚ መደብ ክገብር እየ ይብል ኣሎ። ከምኡ እንተገይሩ ውፅእ እንተኢሉ ካብቲ ዓዲ እውን ከም ነሽነሽ ኣይጸልኦን እየ። ኣብ መጠረሻ እንታይ እየ ክብል ደልየ? ሰጉጡ ፈሙስ ንስኹም ከዓ ላይክ ኣይትረስዑ። ኣየሳእንና ጋዜጠኛ ነሽነሽ ካብ ሃገረ ኣብዚ ቪድዮ ምስ ሰማዕናዮ እዩ ማለት ንኣዶናይ ነገር ብጣዕሚ እዩ ዝገርም። ሓሲብኩሞ ዲኹም ናብ መከላከያ ዝኣክሎ ከይድካሲ ሰጉጡ ፈሙሱ በቃ ሰጊጦም ክውድኡና። ቀደም ኣዝየ ንፉዕ ኣማራሪ እየ ነይረ። ብምምራር ውድድር ተዝህሉ ነይሩ ቀዳማይ ምወፃኹ፣ ሽልማት ናይ ኦሎምፒክ ሒዘ ምመፃኹ ነይረ። ግን ሓደ እዋን ንሜንቶረይ ኩሉ ግዜ ኮምፕሌን ክገብር ስለ ዝርእየኒ ዝነበረ እንታይ ኢሉኒ፣ ክንደይ እዋን ኣማሪርካ ኢሉኒ። ኣነ እሞ ሓቂ እንዲ እሞ እቲ ዝብሎ ዘለኹ ክንደይ እዋን ከምኡ ጌርካ ኢሉኒ። ካብ ድዝከረኒ ኢለ። እዚ ሽግር እዚስ ካብ ድዝከረኒ ነይሩ ደቂ ክሳብ ሕጂ የማርር። እሞ ለውጢ ምፂኻ ዶ ኢሉኒ። ኖ ኢለ። So can you give me favor ኢሉኒ። እስከ ሓንቲ ዕድል ሃበኒ ኣነ ሓንቲ ቲፕ ክበካ ኢሉኒ። ኦኬ ኢለ። እስከ ፕሊስ ካብ ሎም መዓልቲ ጀሚርካ እዘን ክልተ ወርሒ እዚአን ንዝኾነልካን ዘይኮነልካን ክኾነልካ ትደልዩን ጀስት ኣመስግን ኢሉ። ኩሉ ነገር ጀስት ኢልካ ጥራይ ኣመስግን ኢሉ። እዚአን ግበረን ኢሉ። ድሕሪኡ ኸ ኢሉ። ተኣመራሪ ዝኾነ ኣተሓሳስባ ኢሉ። ድሕሪኡ ኸ ኢሉ። ድሕሪኡ ዝኾነ ነገር ኣብ ህይወትካ ተዘይተለዊጡ ኢሉ። ከመይ ጌርካ ከም ተማርር ትፈልጦ እንዲኻ ኢሉ። ተመሊስካ ኣማርር ኢሉ። ኦኬ ኢለ። እተን ክልተ ወርሒ ስትራግል ነይሩ። ብፍላይ እታ መጀመርያ ሰሙን ብጣዕሚ ብጣዕሚ ከቢድ ነይሩ። ድሕሪኡ ግን I see my life በቃ ቶታሊ ሽፍት ክገብር ክልወጥ ርእየ። I was like, oh፣ ዋላ መራሕቲ ሃይማኖት ኣብ ባይብል እዚ እኮ ይንገረኒ እኮ ነይሩ እዩ። ንምንታይ ግን ፕራክቲካሊ ዘይብሎ ነይሩ? ዋላ ተመስገን ክብል ከለኹስ ጀስት መግቢ በሊዐ ዋላስ ተመስገን እየ ዝብል ነይረ እምበር ካብ ልበይ ካብ ውሽጥስ ኣይኮን ነይሩ። ስምዒት ኣይነበሮን። ጀስት ቃላት እዩ ነይሩ። ስለዚ ፕሊስ እቶም ተማርሩ ከምዚ ከማይ ዘለኹም ከምቲ ቀደም ኣነ ዝነበርኩዎ ዘለኹም ሰባት እንተ ደኣ ኣለኹም ኮንኩም ፕሊስ ጀስት በቃ ንነብስኹም ሓንቲ ዕድል ሃቦም። ንክልተ ወርሒ try this one ፈትኖ። ክልተ ወርሒ ከማን ብዙሕ እዩ። ኣብ ሰሙን ሽፍት ክገብር ህይወትኩም ክትርእይዎ። Please try this። ነቲ ኣመራሪ ዝኾነ ዓርክኺ ወይ ዓርክኻ ወይ ድማ መሓዛኺ ዘላ ፕሊስ ስደድላ። እስኺ እንተኾንካ try it and then please ድሕሪ ክልተ ወርሒ ድዩ ድሕሪ ሰሙን ድዩ ድሕሪ ወርሒ ድዩ መፂኹም ፕሊስ ኣብዛ ኮመንት ፃሓፉ። እሺ ኣሕዋት፣ እስካብ ምቕፃል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ትብዕላል ዝፈልጥ ሓወይሲ ገፅ ንገፅ ተራኢና ማለት እዩ። So ዋላ ሓንቲ ተዛረብኩ ክዛረቦ ኣይከኣልኩን፣ ኣይተዛረብኩን። ደኒኑ ጥራይ በቃ ኣጆኺ ጥራይ ኣጆኺ። ናበይ ምዃኑ እቲ ተጋዳላይ ኣይፈልጥን እዩ። ንኸመይ ከምኡ ኢሉና ከማን ክሳብ ሕጂ እዩ ዝገርመኒ። ኣብ ባጽዕ ክንራኸብ ኢና። ኢሉኪ? ሕራይ ኣጆኺ ኢሉኒ። ሕቑኡ ጠውዩስ ምሻሎ ከምዚ ቻው ክብለካ ገለ። ኣነ ጓል 3 ዓመት እዩ ገዲፍኒ ንዓይ። ዋላ ሓንቲ በቃ ኣይገለን ሕቑኡ ጠውዩ ከይዱ ማለት እዩ። ንብዓት ቁፅርፅር ኢልዎ ከርእየኒ ግን ኣይደልን። ኣጆኺ ጥራይ ክብል ተኸያ ተወዲኣ። ብድሕሪኡ ኣይረኣኹዎን ሓወይ ማለት እዩ። ንመጀመርያን ናይ መወዳእታ ማለት እዩ። እቲ ካልእ ብታሪክ ኣይፈልጦን። ሽዑ ከስምዑኒ ገለ ጀሚሮም ማለት እዩ። ድሓር እታ ደርፊ ፈሊጠያ። ብድሕሪኡ ከዓ ክደርፋ ወሲነ ማለት እዩ። መዘከርታ ናይ ሓወይ ትኾነኒ ናይቲ ዘይረኣኽዎ ሓወይ ማለት እዩ። ብዕላል ታሪክ ጥራይ ዝፈልጦ። ናይ ሓንቲ ደቂቕ ዝፈልጦ ሓወይ። ኣነ ከዓ ንውድቀተይ ንባዕለይ ተፃዊረ ንእሽተይ ክንሰይ ክነግረካ፣ ያዕኒ 3 ዓመት ሙሉእ ኣብ ልበይ ጤረ ይኸይድ ነይረ። ትማሊ ግን ጓለይ ነብሳ ክትቐትል ብኻምሻኣ ገይራ ሕክምና ምስ ኣተወት 10 ዓመት። ኣነ ናይዚኣ ጓል ሆላንድ ዘላ እንዳኬኒ፣ ናይዚኣ ጓል ሆላንድ ዘላ ዝመተት ትዛረቡላ ነይርኩም ናታ እንዳኬኒ ሲ ጓልኪ ነብሳ ክትሕነቕ ነተጥፍእ ደልያ ጓል 10 ዓመት ክብሉኺ ከለዉ ሲ Warum soll ich ich leben dann? Hallo, es gibt keine hier, die Wahrheit, die Kinder, die ist kalt, sie ist kalt, sie braucht Mama, sie braucht ihre Warmheit, sie braucht Sicherheit, sie braucht ihre Mutter. ኣነግረካ ሓንቲ ደኮ ክንዲ ትጨክን ትጨክን ኣብ ውላዳ ትጭክን እያ። ለዋህ እያ፣ ፈቃር እያ። ንዓይ ከይጉንጣ እንታይ ይብሉኒ? ስኺ ሓላል ኢኺ። Du bist so stark, du bist so unglaublich Menschen። እዚ ሽግር ከለኒ ክነግረካ፣ እዛ ቆልዓ ትምህርቲ ንግሆ ኣብፂሐ ኪንደርጋርደን ትምህርተይ ይኸይድ። ካብ ትምህርተይ ንገዛ መፅእ። ኣብ ገዛ ናይ ቢዝነስ ናይ ጨጉሪ ይሰርሕ፣ ይቁንን፣ ላዕልን ታሕትን ኤማረን bin ich alleine። ሕጂ ግን ሮቦት ትፈልጦ ዲኻ? በቃ ትንፋስ ዘይብላ ሬሳ ኮይነ። ሕጂ ከማን ኣብዚ መዛረበይ መብከየይ ክነግረካ፣ ልዕሊ ጓለይ ዝመፀኒ የለን። ልዕሊ ጓለይ ሲ 3 ዓመት 2 ዓመት ፀይረ እዚ ሜድያ እዩ። ልዕሊ ጓለይ ዝመፀኒ ስለ ዘየለ ፈታዊ ተሓጎስ፣ ፀላኢ ተሓጎስ ጉዳይ ኣይኮነን። Ist das mich, hat mich gebrochen። ልበይ ሰይርኒ፣ ልበይ ሓየር። ጓል 10 ዓመት ጓለይ ኢሕ ፍንጭሕ ስለ ዝበለትኳ ክሕነቕ እያ ትብለኒ ከላ፣ ናይቲ ጓልቲ እንዳሐመንሲ ተሓኒቓ ሕክምና ኣትያ ክበሃል ከለኹስ፣ ist das normal? ዝጽላእ እኮ ናይ ወዲ ሰባት ባህሪ እኮ ሓስድና እዩ። ከም ሓሳድ ዝጽላእ ኣሎ ድዩ? ኣብ ሞያኻ ይኣቱ፣ ኣብ ፍቕርካ ይኣቱ፣ ኣብ ምሕዝነትካ ይኣቱ፣ ኣብ ራኢኻ ይኣቱ። ዕላማ ዘይብሉ ሰብ እዩ ዝጽላእኒ። ዕላማ ዘይብሉ ሰብ ማለት ከ ሓሳድ ሰብ ማለት እዩ። ብዋጋ ካልኦት ዝነብር ፓራሳይት። ፓራሳይት ጥራይ ኣይኮነን፣ ዲያብሎሳዊ ዝኾነ ኣተሓሳስባ ማለት እዩ። ብናይ ሰባት ውድቀት ዝምርቅን። ሕሰዳ ማለት ጸላእ ሰናይ ማለት እዩ። ክፋኣት እዩ። እዚ ብጣዕሚ ዝጽላእ ባህሪ። ሎሚ ቀዳም ቀብሪ መዕጸዊ ናይ ሜሪ ሓፍትና ክካየድ እዩ። ብጣዕሚ ሕማቕ ተረኺቡ፣ ንዓኣ መንግስተ ሰማይ የዋርሳ፣ ንስድራ ቤት ጽንዓት ይሃብ እናበልኩ፣ ካብ ስድራ ቤት ሓገዝ ደልዮም ኣለዉ። ስድራ ቤት ደልዮሞ ዘለዉ ሓገዝ ናይ ገንዘብ ገለ ዘይኮነሲ፣ እዚ ኣብ ሚድያ ዝካየድ ዘሎ ነገር ኮይኑ፣ እቲ ቀዳማይ ዝዝረብ ዘሎ ዘረባታት እዩ። ንኣብነት፣ ካብ ትመውትሲ 3 መዓልቲ፣ 4 መዓልቲ ምስ ገበረት እዮም ስድራኣ ፈሊጦም ወይ ረኺቦማ ዝብል ዘረባ ጠቕላላ ጌጋ ምዃኑ፣ ክሳብታ ድሮ መዓልቲ ንሳ ዝዓረፈትላ፣ ክሳብታ ድሮ ሲ ረኽብዋ ከም ዝነበሩ፣ ንጽባሒቱ ንግሆ ኸኣ ከም ዝተረኸበት፣ ስለዚ 3 መዓልቲ፣ 4 መዓልቲ ከም ዘይገበረት ሽዑ ንሽዑ ከም ዝፈለጡ እዮም ዝሕብሩ ዘለዉ። ካልኣይ፣ እቲ ጠንቂ ምስ ፍቕራዊ ህይወት ኣተሓሒዝካ ወይ በዓል ሓዳር ዓርኪ ነይርዋ ዶ፣ ከምዚ ፍቕራዊ ህይወት ዶ ወዲ ዶ ገለ፣ ብሓፈሻ ሲ ምስ ፍቕራዊ ህይወት ኣተሓሒዝካ ዝግበር ዘሎ ዘረባ ጠቕላላ ጌጋ ምዃኑ እዮም ዝሕብሩ ዘለዉ። ሳልሳይ ድማ፣ ብዙሕ ሰብ ምስ ገበን ወይ ዝኾነ ነገር ተፈጺሙ ከይከውን፣ ማለተይሲ ሓደ ሰብ ነብሱ ጥፊኡ ሰሚዕኻስ ስቕ ኢልካ ትቕበሎ፣ ከምኡ ዝተቐበልዎ ዘይኮነስ፣ ኩሉ እቲ ዘድሊ ነገር ስድራ ቤት ከም ዝገበሩ፣ ናይ ፖሊስ ድዩ ናይ ገለ ድዩ፣ ብሓፈሻ ሲ ኩሉ እቲ ዝግበር ነገር ገይሮም ወዲኦም ሎሚ ቀብሪ ይገብሩ ከም ዘለዉ ማለት እዩ። ስለዚ ኣብ መጠረሻ ከሕልፍዎ ደልዮም ዘለዉ መልእኽቲ ንህዝቢ ስለቲ ሓዘኑ ዝገለጸ፣ ስለቲ ዘጸናንዓና የቐንየልና፣ ሕሰም ኣይትርከቡ ኢሎም ኣለዉ። ኣብ መወዳእታ ግን እቶም ወነንቲ ሜድያ ካባይ ጀሚርካ፣ ኩላትና ማለት እዩ፣ ካብ ጽባሕ ብዛዕባኣ ከም ኣርእስቲ ጌርካ ምዝራብ ጠጠው ክብል ከም ዘለዎ፣ ብዛዕባኣ ክንዛረብ ከም ዘይብልና፣ ንስድራ ቤት ዕረፍቲ፣ ንዓኦም ብዓብዩ ዕረፍቲ ክንህባ ከም ዘለና ሓቢሮም ኣለዉ። ስለዚ ካብ ጽባሕ ብዝተኻእለ መጠን በጃኹም፣ ክሳብ ሕጂ ይርድኣኒ እዩ፣ ብዙሕ ሰብ ሓዚኑ ሰንቢዱ እዩ ዝዝርግሕ ነይሩ። ካብ ጽባሕ ግን ኩሉ ነገር ጠጠው ክነብሎ ክንክእል ኣለና ማለት እዩ። ካልእ ብዛዕባ ዝኾነ ኣርእስቲ ተሪኢኹም እቶም ህዝቢ እውን ኣይትረኣዩ፣ ስግር በልዎ። ወላ ኣብ ዩቱብ ገለ ኣርእስቲ ተሪኢኹም በቃ ኣይትረኣዩ። እንተ ደኣ ትርእዩ ኢሎም ኮንኩም፣ ስቕ ኢሎም ምዝርጋሕ ክቕጽልዎ ስለ ዝኽእሉ፣ ገለ ዘይሓላፍነታውያን ዩቱበራት ማለት እዩ፣ ካልኦት ዩቱበራት ምዝርጋሕ ከቋርጽዎ እውን እቲ ህዝቢ በቃ ዝኾነ ኣርእስቲ ናይ ሜሪ ተሪኡ ከይረኣየ ስቕ ክብል ክኽእል ኣለዎ። እቲ ካልእ ዘረባታት ገለ ግን ኩሉ ነገር በቃ ክዕርፍ ከም ዘለዎ፣ ድሕሪ ቀብሪ ምፍጻሙ ዝኾነ ነገር ኣብ ሚድያ ኣገዳሲ ከም ዘይኮነ እዮም ዝሕብሩ ዘለዉ። ሓቆም እዮም ከኣ ጠጠው ኣብልዎ። ካብቲ ዝሓለፈ ግን እንታይ ክንመሃር ንኽእል ወይ እንታይ እንታይ ጥንቃቐ ክንገብር ከም ንኽእል እኹል ኮይኑ እዩ። እኹል ማለት ተዛሪብናሉ ኢና። ሕጂ ግን ተተዓጸወ እዩ ዝሓይሽ። ደጊመ ንስድራ ቤት ጽንዓት ይሃብ፣ ንሜሪ ሓፍትና ከኣ መንግስተ ሰማይ የዋርሳ ክብል ይደሊ። በዓልቲ ቤትካ ኣካልካ እያ። በዓልቲ ቤትካ ንስኻ እያ ማለት እዩ። ሰበይቲ ድማ ንበዓል ቤታ ምስ ኣቦኣ ወይ ምስ ኣዲኣ ገይራ ኣይትሪኦን። ኖ። እንታይ ደኣ? ንሳ ምስ በዓል ቤታ ኮይና ንመን ትሪኦ? ነቦኣ ወይ ነዲኣ ትሪኦ ማለት እዩ። ኣቦኡን ኣዲኡን ይሓድግ ክበሃል ከሎ፣ ነቦኡን ኣዲኡን ኣይሓግዝ፣ ነቦኡን ኣዲኡን ኣይደግፍ፣ ፍቕሪ ኣይለግሰሎም ማለት ኣይኮነን። ግናኸ ኩሉ ዝገብሮ ዘበለ ምስ በዓልቲ ቤቱ፣ ኩሉ ትገብሮ ዘበለስ ምስ በዓል ቤታ ኮይና ደኣ። ንሳቶምስ ሓደ ኣካል እዮም ማለት እዩ። ስለዚ እንታይ ኢልና? ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ድማ ሓደ ይኸውን። እዚ ትእዛዝ እዚ ግን ንወዲ ጥራይ ወይ ንሰብኣይ ጥራይ ድዩ ተዋሂቡ? ኣይኮነን። ነታ ሰበይቲ እውን ርእሲ ህዝበኪ ወቤተ ኣቡኪ እስመ ፈተወ ንጉሥ ስነኪ። ንጉሥ ስኒ ጽባቐ መልክዕኺ ፈትዩ እሞ ህዝብኽን ቤት ኣቦኽን ረስዒ እውን ተባሂላ እያ ንሳ እውን። ስለዚ ኣቦናን ኣዴናን ሓዲግና ሓደ ኣካል ከም እንኸውን ኣጸቢቕና ክንርዳእ ይግብኣና ማለት እዩ። እቲ ሳልሳይ እግዚኣብሔር ነቲ ንሱ ሓደ ዝገበሮ ሰብ ኣይፍለዮ። ሳልሳይ ብዛዕባ ሓዳር ኣጸቢቕና ደጋጊምና ክንፈልጦ ዝግብኣና ፍትሕ ኣይግባእን። እንታይ ማለት እዩ? ነቲ ኣምላኽ ሓደ ዝገበሮ ሰብ ኣይፍለዮ። ሰብ ኣይፍለዮ ክንብል ከለና እንታይ ማለት እዩ? ብዛዕባ ካልእ ሰብ ጥራይ ኣይኮንናን ንሓስብ። ንባዕልኻ ንስኻ እውን ሰብ ኢኻ። ኣምላኽ ሓደ ምስ ገበረካ ንስኻ ንሓድሕድካ ክትፈላለ ወይ ድማ ናብ ፍትሕ ክትኣቱ እውን እግዚኣብሔር ኣይፈቐደን ማለት እዩ። ብዘይ ምኽንያት ዝሙት ፍትሕ ከም ዘይግባእ ቃል እግዚኣብሔር ኣርጊጹ ይነግረና እዩ ማለት እዩ። ንኣብነት እንታይ እዩ ዝብለና? ኣብ ትንቢት ሚልክያስ ምዕራፍ 2 ፍቕዲ 14 ክሳብ 16 እንተ ደኣ ርኢና እንታይ እዩ ዝብለና? እግዚኣብሔር ሓደ ኣካልን ሓደ መንፈስን ዶ ኣይገበረኩምን እዩ? ስለምንታይ ከ ነዚ ገበሮ? ናይ ብሓቂ ህዝቢ እግዚኣብሔር ዝኾኑ ደቂ ምእንቲ ክትወልዱ ኢሉ እዩ። እምበኣርሲ ገዛእ ርእስኹም ሓልዉ፣ ነታ ሰበይቲ ቃል ኪዳኑ ሓደ እኳ ኣይጥለማ። ምፍታሕ እጸልእ እየ። እወ ኣብ ልዕሊ ሰበይቲ ኪዳኑ ከም ዝበለ ዓመፅ ንዘምጽእ ሰብ እጸልኦ እየ። ስለዚ ንበዓልቲ ቃል ኪዳንኩም ከይትጠልምዋ ገዛእ ርእስኹም ሓልዉ። ምፍታሕ እጸልእ ኣለኹ ኢሉ እግዚኣብሔር። እዚ እንታይ እዩ ዘርእየና እንድሕር ደኣ ኢልና፣ ነቲ ሰብኣይን ነታ ሰበይትን ሓደ ዝገበሮም እግዚኣብሔር እዩ። ምናልባት ተፋቒርና ኢና ተመርዒና፣ ኣብ ከምዚ ተራኺብና ኢና ተመርዒና፣ ክስቶ ዝበሃል እዩ ኣማጺኡለይ ኢልና ንሕና ናህና ዝኾነ ታሪኽ ክህልወና ይኽእል እዩ። ሰብኣይ ግና ካብ ሰብ ኮይኑ ይፈልጥ ኣይፈልጥን እዩ፣ ካብ ዝምድና ኮይኑ ኣይፈልጥን እዩ፣ ካብ ኣማጻኢ ኮይኑ ኣይፈልጥን እዩ። ሰበይቲ እውን ካብ ዝምድና ኮይና ኣይትፈልጥን እያ። ናይ ምሸት ኣብቲ ዓይኒ ምስ ሓዘ ምስ ከዳም ተቐዳደም ኣብ ዝኾነሉ ሰዓት ከዓኒ ኣነ ማይ ወላኾ እየ ደምስ ነይረ። ኣብ ባር ማይ ወላኾ ከይድካ ከዓኒ ንእሽተይ ስእሊ ድሕሪ ወሲድክለይ ኣነ ናፍቖተይ መሰውፃኹ ኢለ ይሓስብ ስጋብ ድመፅእ እምበር ኣብ ምድላው ኢና ዘለና ምፃእ። ናሆሜ ሎሚ ዓንቲ እኮ ምስ ቀዳም ተቐዳደም ኣይኮነትን ዘላ። ሎሚ ሓሙስ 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 ኣብ ገዛኻ ኮፍ ኢልካ ትሓመስ እያ ደላ። ጀምዓ እኳ ኣብዚ ኩላ ረኺብካያ ኢኻ። ማስክ ከዓ ምኸድና ነርና፣ ግን ኣጋጣሚ ኣብ ናይ ምትዕራይ ግዜ እያ ዘላ። ተዓርያ ተጸጊና ምስ ተወደአት ግን ኣይ ፕሮሚስ ብውሽጢ ባዕለይ ክሰደልካ እየ። ሕጂ ንዑናይ ናብ ባር ማይ ወላ። ናሆም ሓወይ ቁሩብ መጣለዶ ተዘክሮታት። ናሆም ሓወይ ጥራይ ዘይኮነ ኩላትኩም ኣብ ባር ማይ ወላ ከተማስዩ ዝነበርኩም ተዘክሮታትኩም ተሐድሱ ክትህልዉ ተስፋ ይገብር። ክንኣቲ ኢና ውሽጢ ክንሪኦ ኢና። ወዳሚ ሎሚ ዓንቲ ከዓ ኣብ ዝሓለፈ ናይ ዓወት ኢልና መፂና። ናይ ዓወት፣ ሕጂ ከዓ ሎሚ ናይ ናሆም። ናሆም ከመይ ኢኻ ትዝክሮ እስከ? ሰላም ክትብሎ ናሆም ኣብዚ ኣጋጣሚ። ልክዕ ከም ወደየ ዝሪኦ ኣነስ። እዋ። ከም ወደየ ዝሪኦ። ንግሆ ናይት ክለብ ሓዲሩ ኣብታ እንዳ ቁርሲ መጻኒ። እዚኣ ከዓ ገዝኡ እያ ነይራ። እዋ። ሓዊ ኣሎ፣ ዓርከዩ ኣብዚኣ መጽእ። ገለ ኩሉ ግዜ ኢና ንዝክሮ። ካብ ኣፍና ውፂና ኣይንፈልጥን ኢና። ዝገርመኪ ነገር። እዋ። ዋላ ንሱ ትኽክል ባር ማይ ወላ ከይደ ኣባይ ደማስ ነይረ ቀዳማይ እዋ። ቀደም ኢሉኒ። ከምኡ ብል ሓዎ ኩሉ ግዜ። እዋ፣ መጽእ ዕልል ገለ መስሓቅ ሓዊ ሽኮር ሓዊ ኣለዎ ከዓ። እዋ። ምናሴ ከዓ የለን። እዋ፣ እዋ፣ እዋ። ብጣዕሚ እየ ዝፈትዎ። ካብ ኩሉ ኮንፊደንሱ እዩ ይፈልጥ። ኮንፊደንስ ዋላ ሙሉእ ኩሉ ጊፍት ድዩ ብዝኾነ ነገር። እሱ ታሽሙ እዩ ንዑ። ድሓር ተፈታዊ ብሰብ። ብጣዕሚ። እዋ። ምስኡ ዘሎ ኮንፊደንስ ከዓ ክገልፀልኪ ይክእልን እየ። ሙሉእ ኮንፊደንስ። ክፍታ የብሉ፣ ገለ የብሉ፣ ብጣዕሚ ታሽሙ ዝገብር። Anyway። ሕጂ ግን ብኣካል ክንራኸብ ከዓ ይኸብሶ። እዋ፣ ቀረባ እዋን ክመፅእ እየ ኢሉ ኣሎ። እዋ፣ እዋ፣ እዋ። እንሻላ። ብድበለፀ ከዓ ሰላም በልለይ ኢኺ። ኣብ ገዛውትኻ ከዓ መፂና ኣለና። ኣቑሪስና፣ ኣብ ገዛውት። ኣስቲና ንግሆ ከዓ ጠለስ ኢና ንብሎም በለ ኢኺ። ኣረ ወዳኒ ንህለካ ኣብዚ ክቡራት ተዓዘብትና ከምዛ ትሪእዋ ዘለኹም ስልጣን ተወሶ ጎደና ዳህላክ ኢልኩም ባር ማይ ወላ ኢልኩም ምፁ። ቤት ኩርስኻ ተሓዲሳ ኻርያ። እዋ፣ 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 ተሓዲሳ ኣላ። እሺ ኣሕዋት፣ እና ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹም ሰላም ኩኑለይ። ሞችኹም።